بحرنا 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 بحرنا. ጥዕምኑ ዳኣነ ኣብ ልበይተይረእዮ ንኩሉ ከምገለ ከኣል እዮ ዳኣ ተስፋ ፅባሕ ኢልኪ ወጊሒ ፍቕረይ ዓቕለክተፅብብ ንፅበአ ብዓቕሊ ኣምና ፈጣሪ ንስዩ ፀግዕና ካብ ኩሉ ዝሓልፊ ንኣፍቆት ንፅሩ ኣብ ልድና ጌርና ንዕኡ ዘዘልፍ ክመፅእ ግዜና ካኣል እዩ ድኣ ፍትንተይ ሓደራ ከምዝፀወርክዎ ተዋርኪውኒ ድኣ ተእሰኒ ፈይትበሊ ፍቕሪ ሓደ ራኺ ንኩሉ ፀርኪ ንሽኽትራይ በሊ ካኣል ተልካ ተይክ ኣልየለን ክድቅስ ክንትስ ቶሎትራ ንግበን ቀህሪቡ እዩ ክበር ፀሓይና ንረኽበሉ ነተሓቐቐፈላ ሓደራኽ ግን ዓቕልኺ ተትበበ ተስፋ ጥራይ ፈጣሪ እመኒ ካኣልየ ጀኺ ነዊሒ ትበበ ወጊሒ ፀላ ማዓስ ክብል ኢሉ ሕላልላለ ናናናናና ድድድድ ድድድድድ ንእመን ኢልዎ ብሉዕ ፈዳሪ ተራክበና እዩ እንትየድማዓለ ቀህሪሙ እዩ ክበርፍ ፀሓይና ንረኽበሉ ነተሓቐቐፈለ ሓደራኽ ግን ዓቕለኺ ተትበበ ተስፋ ጥራይ ፈጣሪ እመኒ ካኣልየ ጀኺ ነዊሒ ትበለ ክወጊሒ ፀላ ማዓስ ክብል ኢሉ ላሊላሎ ናናናና ድድድድ ድድድድድ ንእመን ኢልዎ ብሉዕ ፈጣሪ ተረክበና እዩ እንትየጌማዓለ ቀህሪሙ እዩ ክበር ፀሓይና ንረኽበሉ ሓደራኽ ግን ዓቕለኺ ተትበበ ተስፋ ጥራይ ፈጣሪ እመኒ ካኣልየ ጀኺ ነዊሒ ትበበ ክወጊሒ ፀላ ማዓስ ክብል ኢሉ ሕላልላሎ ናናናናና ድድድድ